ሓደ ሓደ ሰባት እንታይ ይብሉኒ? ስለምንታይ ኢኻ መጎስ ተዳልው ንብርጌድና ሓመዱስ ዓገብ ንምንታይ ደይ ትብሎ ንህግደ ፍጥራይ ትቃወሞ ስለምንታይ ይብሉን እሞ ምላሽ ክህቦም እየ ደልየ ማለት እዩ። ነቲ ጠንቂ ዲኻ መጀመርያ ዓገብትሎ ወላስ ነቲ ምላሽ ድህብ? ተሓተኩም ንዓኹ ማለት እዩ። ሕቶ ብሕቶ ምክንያቱ ነቲ ጠንቂ ኣብኡ ዘብፅሖም ኣብቲ ብስጭት ረብፅሖም ዘሎ ነዞም መንእስያት ኣሕዋተይሲ ነቲ ጠንቂ ደ ዓገብ ክብል ዘለኒስ ወላስ ነቲ ግብረ መልሲ ዝህብ ዘሎ ብርጌድና ሓመዱ ባዕልኹም መልሶ ማለት እዩ። ስለዚ ኣነ መጀመርያ ንህግደፊ ዓገብ ድብል፣ ምክንያቱ ንመንእሰይ ኣብዚ ደረጃ ደብፅሕዎ ንሳቶም እዩ ኣርባዕተ ነጥ ምክንያቱ መንእሰይ ከይሰርሕ ኣብ ዓዱ ከይምሃር ህግደፍ ከልኪልዎ ምንባር ኩ የኸልይዎ ንመንእሰይ ፈልጥ ዲኻ ምንባር ምንባር ዝበሃል ምሻሉ ዕለታዊ ናብራ ተኣቱ ትወፅእ ትሰርሕ ትነብር ምንባር ተኸልከለ ህዝቢ ኮይደለኒ። ስለዚ ኣነ ወገን ውፅዕ ህዝቢ እምበር በለፀኛ ኮይነ ዓደ ክርኢ ኢለ ገለገለ ደመሳ ምስክሳ ይብለ እዩ ህግደፍ ገለለ ዝድግፍኩም ይክኩና ወፃ ህዝበይ ዝርዳእ ሰብ ምንባር ሓንሳበይ ኣይትድገምን እያ ምስ ወፅዕ ህዝበይ ከዓ ይመውት እምበር ነዚ ድዕምፅ ዘሎ ስርዓት ኣይደግፉ። ስለዚ ብርጌድ ንሓመዱ ተወዲእኒ እዩ ድብል ዘለኩ ተወዲእኒ ምንባር ከሪኢኻ ንህግደፍ ንዓይ ኣሳዲድካኒ ምንኣስሓወይ ኣሳዲድካ ምንኣስ ምንኣሱ ኣሳዲድካ ኣደይ ንበይና ኣዘኽቲምካ እያ ስለዚ ምንባር ከሊኢኻኒ ኢሉ ይቃወመሉ። ከመይ ገር ኣነ ንብርጌድ ንሓመዱ ዓገብ ክሎ ዓገብ ምባል ተኮይኑ ህግደፍ እዩ ዓገብ ምባል መንእሰይ ኤርትራ ኮ እዚ ይኮነ ንድግቦ ኣሕዋተይ ኣይግብኦን ይኮኑ መንእሰይ ኤርትራ ቀደም ትፈልጡ ድኹም ሳልሳይ ወራር ገለገለ ኣሕዋተይ መንእሰይ በዓሉ ኮ እዩ ክሳተፍ ናብቲ ወራር ዝብል ሩ ረ ንገለገለስ ንኣሽትኹም ተመለሱ ይብሎም ነይሮም ማዕርክ እንደይ ሃገሩ ደፍቅር ከም ዝኾነ መንእሰይ ኤርትራ በዚ ክትፈልጡ ዝኾኑ ክሳተፍ ኣብቲ ወራር ስኸኣቱ የኮይ ድብል ነይሩ ቀዳማይ ወራር ካልይ ወራር ዝነበረ መንእሰይ ሓዊሓዊ ድጨኑ ሃገረይ ድብል ዝነበረ ነ እቲ ሃገራውነት ግን ካብቲ መንእሰይ እናጠፈ ኸይዱ ድሓ ንምንታይ ዓመፅ በዚ ሕብታ ምድሪ ፃዕዳ የ ድዛረባነ ድላይ ካፅረፈኒ ንሓደ ኣምላኽ ጥራይ ድፍርሐነ ሓቂ የ ድዛረባነ ሻሽ መገደይ ፃዕዳ ስለዚ እዚ ደሙ ድሃበ ንሃገር ጉልበቱ ድሃበ ንሃገር ግዜኡን ሰዓትን ንሃገረይ ኣለኽልኪሉ ኣብ ድፉዓን ገለመለን ድተጨፋጨፈ መንእሰይሲ ህግደፍሲ ግልብጥ ኢሉስ ካኣስሮ ጀሚሩ ከበሳብሶ ጀሚሩ ግፋ እንዳገበረ ነዊሕዎ ከዓ ዘመናት ሙሉእ ስግሮ ዶብ ሓሲብካ እናተባሃለ ሲ 7 ዓመት ትእስር ሓሲብካ ተባሂሉ ይቕተል ፌሮ እንዳኣሰርካ ዋ ከመይ ድኾኑ ኣሎ ኢሉ እቲ መንእሰይ ከዓ ሃፂሉ ጠፊኡ ዓዲ በይና ተደፋ ማለት እዩ። ስለዚ እዚ መንእሰይ ከዓኒ ኩሉ ሰብ ኣይተረድኡ ንዑ ንዘራረብ ህግደፍ ኣባይታ ንዘራረብ ንዑ እናበለ ዕድመ ይዕድም ነይሩ ነዊሕ ዘመን ነዊሕ ግዜ ነዊሕ ዓመታት ንዑ ንዘራረብ በቂ እንታይ ኢኹም ትደልዩ ኸባና ዓድና ሰላም ክኾነና ንዑ ንዘራረብ ኢሉ ለሚኑ ኣብዮምሞ ምእባይ ጥራይ ዲኸ ፀርፊ ጀሚሮም ዓጋመ ኢኻ ስኻ ንስኻ ከዳዓኢኻ ዶ ገለመለለ ተወዲእዎ እቲ መንእሰይ እንታይ ግበር ሕጂ ተወዲእዎ በቂ ኣማራፂ ዘለኒ ሕጂ ናይ ምንባር ሕቶ ስለ ዝኾነ ኢሉ ናብ ካልእ ኸይዱ ማለት እዩ ናብ ጎነ ፃት እዩ። ስለዚ ኣነ ንብርጌድ ንሓመዱ ዘይኮንኩ ዓገብ ድብል ነቲ ኣብኡ ደረጃ ደብፅሖ ህግደፊ ዓገብ ድብል ምንባር ከሊእዎ ኤርትራ ውዝድ እዩ ንፍደይ ዳ ኣሕዋትፍደይ ስለዚ መንእስያት ክነውሑ ጥራይ ዘለዎ ፀላእትኹም ክትፈልጥ ኣለኩም ኣሕዋት ኣሜሪካ እያ ወያነይ እንዳበለ ኣብ ኤርትራውያን ውሽጢ ኣትዩ ደሳቂና ህግደፍ ዝተባሃለ ዓማፅ ስርዓት ኣሎ ናይ ሃይማኖት ናፅነት ዝኽልክል ኣቕሽሽቲ ዳኣስር ፓስተራት ዳኣስር ኣትሌታት ዳኣስር ኮንሳተሮ ዳኣስር ተፃወቲ ቁዕሾ ደሳጉ ብኩሉ በፂሕዎ እዩ ገዳማት ድብትን ገዛ ደፍርስ ዓይናይ ጀሚረ ዓይናይ ክውዶ ናይ ህግደፍ ኣብር ዓይናይ። ስለዚ እዚ ዓማፅ ስርዓት ኩሉ መንእሰይ ኣብ ሓደ ሰሚሩ ይኣክል ክብሎ ኣለዎ ኣርባዕተ ንድ ፍታሕ ብኸም ይኣክል ይኣኽልና ክብሎ ኣለዎ ዋ ተሓሰብኩሞ ኸ ተሓሰብኩሞ ቕሩብ ብሓደ ሰብሲ ሃገር ይዓኑ ብሓደ ሰብሲ ስድራ ቤት ይበርስ ብሰንኪ ሓደ ሰብሲ ኤርትራ ትጠፍእ ብሰንኪ ሓደ ሰብ ንዑ ኣሊኻ ነቲ ዓማፅ ስርዓት ኣሊኻ ሃገርካ ደተለምዕ መንእሰይ እንታይ ትገብር ኣለኻ ይኣኽለና ዓመፅ ኢሉ ንዝወፀ መንእሰይ ካብ ትቃወም ነቲ ኣብኡ ደረጃ ደብፅሖ ዘሎ ህግደፍ ክትቃወም ኣለካ ሓወይ ያ። ስለዚ ኣነ ከምቲ ኩሉ ግዜ ድብሎ ንህዝቢ ትግራይ ይኹን ንህዝቢ ኤርትራ ዘጥፍኡና ደለዉ እቶም መራሕቲ ክዕርፉ ጥራይ ደለዎም ሕ ይኣኽሎም መቀ ብሓድሽ ወለዶ ብሓድሽ መንእሰያት ክምራሕ ኣለዎ ከምእየ ድብል ኣነ ትግራይ ትኹን ኤርትራ ትኹን ብሓድሽ መንእሰይ በቃ ሰላምን ፍቕርን ሒዙ ዝኸይድ ልምዓት ሒዙ ዝኸይድ በዚ ጥራይ ክትመራሕ ዘለዋ ሰላም ክንረክብ ተኮይና
እንዴ ቆነ ትግደፍ ክሳብ ዘሎ ሰላም ድባል ይለና በኤርትራ ናዓና ንቀውን ንዝንቀው መጥራህ ደቆነስ ወላነቶም ደገፍቲ ሰላም አይቦኩም ከይድኩም ቼክ ትገብሩ ትልኩም አደ ከይድኩም ራይዋ አደ ከይድኩም ራይዋ ካላነ ይዛረበኩም ምድረ በዳ ይሆን አይደለ ስለዚህ ለብርግና ሐመድ ደይኩም ኳ አና አገብ ድብል ንህግደፊ አገብ ድብል ኩሉ ሰብ ተነቀሐለው ሼር ግብረው